በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ግጥሚ በሐቂ ዘመን ከፊ ትማሊ ናብሎሚ በጽሑ ተማዓራሪው መልክዑ ሒዙ ዕባደ ተወንጭፉ ሎብ ጥሒሱ ከይኮነ ሎሚ ተመሊሱ ሎሚ ንትማሊ ክኾንዩን ትማሊውን ንጥንቲ ከስተንትን ሓድሕዶም ክናቖሩ ንስኻ ንስኺሎም ክማረሩ ሓደ ነቲ ሓደ ኽብሉ ሕሱም ብናይ ቃላት በትሪ ምጉስሳም ሓጢኣት መርበቡ ዘርጊሑ ናይ ሞት ፍረ ግራት ገፊሑ ጋበት ክፈጥር ናይ ክፍኣት ኣድማስ ከስፍሕ ልቢ ሰብ መረረ ጥራይ ክትሰንፍስ ብንስሓ ንብስኻ ምሕፃብ ተረሲዑ ሰባት በሉ ኣላገቡ ዘመን ከፍ እዩ ግና ተሓቂ ነገር ከምዚ እዩ። ሎሚ ከም ትማልን ተሰራሕና ምግባር ምስ ሃይማኖት እንተተሓሓዝና ሎምውን ንትማልን ዘይመሶ ውሉድ ነብኡ ንዘይውከሉ እንታይ ኣሎ ዝከኣሉ ሕጊ ኣብኡ ፈሪሱ ትእዛዝ ኣምላኽ ዶብ ጥሒሱ ግብሪ ናይ ሓጢኣት ዓስቢ እንተተኸፈሎ ትደመዙ ፍቕሪ ጠፊኡ ሰብ ንሰብ እንተዘይቀሲኑ ብሓቂ ክፉ እዩ ዘመኑ። ሰብ ንሰብ ከባርከሰ እዛ መቕደስ ሂወቱ ከባፍረሰ ካብ ውሽጡ ካብ ዘጥፍእ ፍቕሪ ሓደ ካብቲ ሓደ ካብ ኮነ ናይ ሓጢኣት ሰሪ ካብ ኣሰኩሙ ኩምራ ግፍዒ ካብ ዓጥቖ ናይ ሞት ዕጥቂ ሰላም ንሓዊ ተኸልዩ ሓቂ ዝሕንዲ ከፍኢ ወዲ ሰብ ግብሪ ቃኤል ለቢሱ ብቓላት በትሪ ክካሰሱ ብዝገበሮ ሓጢኣት በረኸት ክስእኑ ጸጎሙ በዚሑ ብሕማም ማሲኑ ንዕርቂ ገፊዑ ንሞት ተለምዩ መን እዩ ከፊኡ ንስርዩ ዘመኑ እስኪ ፍረድዎ ሎም ስቓይ ትበሉ ስርዩ ዘመኑ መን እዩ በዲሉ ንትለዋህ ጐይታ እናጸውዐ ወድየን ተበለ ብጥቕሚ ሓጢኣት ተኸቲቡ ነብሱ ከባታደለ ጸልማ ተጐልቢቡ ንብርሃን ጸሊኡ በቸኹም ሰባት ፍረዱ ዘመን ድዩ ከፊኡ ሰላም ካብ ጠፍአ ጽልኢ ካብ ነገሰ ፍቕሪ ጠፊኡ ንድሕሪት ጐፁ ካብ ትመንሰ ስለምንታይ ግን ወዲ ሰብ ንዘመን ከሰሰ ዳንዴር ንወይኒ ወይኒን ዳንዴር ካብ ዘየፍረየ ሰብነት እውን ንሓጢኣት ሓፂቡ ካብ ዘያጽረየ ሎሚ ከም ትማሊ ፍቕሪ ተሳኢኑ እንታይ ጥቕሚ ኣለዎ ዘመን ይኹናኑ ከም ሃዋርያት ምንባር እንተሰኣና ሰናይ ግብሪ ካብ ጥፋኣና ብጽድኢ መንፈስ ሓውና ካብ ሓመና እስከ ነሰው ዕሎ ዘመኑ ድዩ ንና ኸፊእና እዝስ ንሕሰበሉ ደኣ ዘይመጸ ወይታ እወ እዝስ ንሕሰበሉ ደኣ ከይመጸ ወይታ ስብሓት ለእግዚኣብሔር ወለ ወላዲቱ ድንግል ወለ መስቀሉ